ሰላም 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 ቤተሰብ፣ እንታይ ኢና ንሰምዕ ዘለና? ሎሚ ዕለት ሓደ ኤርትራዊ ኣቦ ሰለስተ ደቆምን በዓልቲ ቤቶምን ስኢኖም ኣለዉ። እዚ ብሰፊሑ ክንከታተሎ ኢና። ቤተይ፣ ክልተ ደቀይ፣ ክልተ ኣወዳት፣ ሓንቲ ጓል። እዚ ብቻ ኣይኮነይ፣ ሞኒካ ድማ መጸዋዕታ ናብ ኣስመራ በጺሕዋ ኣሎ። እሳ እውን ክኸድ እየ ትብል ኣላ። ሕጂ እቲ ሃገር ከኣ ክኸይድ እንዲ፣ ሕጂ ክትርኢ ኢኺ። ኣትየ ካብቲ ሃገር ምስ ተመለስኩ ከኣ እንታይ ከም ትገብሪ ከኣ ክርእየኪ ማለት እዩ። ሕጂ እንታይ ክብለኩም ደልየ መሲልኩም፣ ኤርትራውያን ኣብ ሶሻል ሚድያ ኩሊት ክንሸይጥ ደሊና ዝብሉ ሰባት ሰሚዐ እሞ፣ ኣነ ኩሊት ክገዝኡ ዝደልዩ ሰባት ረኺበ ኣለኹ እሞ ኣራኽቡና ምስቶም ሰባት መጀመርያ። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ሰናይ ምክትታል። እንኪ ሰላምታ ልበይ ዝሰደዶ፣ እንኪ ሰላምታ ልበይ ዝሰደዶ፣ ተቐበልኒ፣ ተቐበልኒ፣ ካብ ዕምበባ ማዕዶ ተቐበልኒ፣ ተቐበልኒ፣ ካብ ዕምበባ ማዕዶ። ብመጀመርታ ግና ነዚ ቻናል እዚ ሓደሽቲ እንተ ደኣ ኮይንኩም ሰብስክራይብ ብምግባር፣ ነታ ቻናል፣ ነታ ቪድዮ ድማ ላይክ ብምግባር እቲ ቪድዮታትና ንቐጽል ክብል ይደሊ። ኩለኹም ድማ ላይክ እናገበርኩም ቀጽልዎ ኢኹም። ሓሳብ ኣስተያየትኩም ድማ ኣብ ኮሜንት ኣፍልጡና ኢኹም ክብል ይደሊ። ኩለኹም ላይክ ግበሩ ኢኹም። ላፍቲ ፈላማይ ዝኾነ ቪድዮና ንቐጽል። ንዓይ ምስ ውሽጠይ ዘየሳኒ ሓያል ክርክር ኣስሒዝክኒ፣ ኣይንፍላጣን ውሽጠይ ይብል፣ ብፍላጣዩ ኣነ ይብል። እሺ ቤተሰብ፣ በቲ ፈላማይ ዝኾነ ቪድዮና ከም መፈለሚ እንገብሮ እያ። ገሬ ኤም እውን ኩላትና እንፈልጦ ኣብ ድራማ ሴትኮም ማለት እዩ፣ መርዓ ትማሊ ነይሩ ሰንበት። ኣብኡ ድማ ፍልይ ዝበለ ፍጻመታት እና ዝተገበሩ ቪድዮታት ኣሎ። እስቲ ንከታተል እሞ ሓሳብና ንህብ ኢና። መዓንካ መንዓዊ በዓል ዕድል ጥኑሕ ገንበይ፣ ብዓዲ ብበነኻ ብኹሉ ትኽበይ። መለለዮ ዓዲ ንስኻ እምበይ፣ ኣይትውቃዕ ኣይትድከይ፣ ኣብ ቅድሜኻ ዘይፍከይ፣ ኣይትመዓድ ኣይትምከይ። ዓንኪ ዘውናው ንኽንዶ ዓንኪ ዘኮንየ፣ ዓንኪ ዘውናው ንኽንዶ ዓንኪ ዘኮንየ። እንኳዕ ወሰድካያ ንቕሳነት ሽኮንየ፣ እንኳዕ ወሰድካያ ንቕሳነት ሽኮን። ዕንንታ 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 ዕንንንንንንንንን። ስንየማት ኣይተርሑንነይ ደስንንዳኒ። ስንየማት ኣይተርሑንነይ ደስንንዳኒ። ከመኛኻ መንዓው ብኒ፣ ከመኛኻ መንዓው ብኒ። ንስኻ ኣንበሳ የዕንኽትኻ ነውኒ፣ ኮኒ ተባሂልካ ዘይትኹኒ፣ እንኳይ ዶ ነገንካ ነገን ሰብ ተዕኒ፣ ንፈታዊኻ ፍቕኒ፣ ንጸላኢኻ በትኒ። ንስኻ ዘለኻዮ ኩሉ ግዜ ብርሃን፣ ኩሉ ግዜ ቀትኒ፣ እናጠዓመ ኸደ፣ እናጸበቐ ፍቕኒ። ተዓዲልካ ወሲድካያ፣ ጓል ተሾመ መሓልየ፣ ጓል ተሾመ መሓልየ። እለይለለይ፣ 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 እለይለለይ። እወ ቤተሰብ፣ ያው ኣያ ጆኬር ሰብ በዓል ፍሉይ ክእለት እዩ ኮይኑ ለሎ። ንስኹም ድማ ላይክ ከይተውሕዱ ኢኹም ክብል ይደሊ። እስቲ ላብቲ ልቕጽል ቪድዮና ንእተ። ገሊኦም እኮ ትሕዝኦም እኮ ድሕሪ ባይትኦም ተፈሊጥካ 5 ዓመት ስድርኡ ከይሓተተ ዝጸንሕ። ኣብ መርዓ ድዩ ኣብ ገለ ንዓኺ ምስ ሓዘስ ኣቦ ኣደ፣ ጓል ሒዘ ኣለኹ። እንታይ እሞ ክገብረሎም? ኣዲስ ኣበባ። ዋላ ናይ ብልቦም እኮ ክምርቑኻ ኣይክእሉን እዮም። ምኽንያቱ ኣበይ ኣለኻ ኢልካዮም ዘይትፈልጥ፣ ገንዘቦም ዘይመለስካሎም ሲ ጓል፣ ዋ፣ ንዓባ ነዲኦም ወርቂ ቀንጢጦም ንሰበይቶም ዝስልሙ ኣለዉ። እዚ ግን ጽቡቕ ኣይኮነን። መጀመርታ ነዲኻ ትገብረላ። መርዓ ከይገበርካ ከለኻ፣ ሰበይቲ ከይሓዝካ ከለኻ፣ ግቡኣ ተማልኣላ። ድሕሪኡ ናይ ሰበይትኻ ደስ ዝበለካ ግበረላ ኣይትግበረላ ንዓይ እዩ ክትገብረላ ኣለካ። መጀመርታ ግን ኣዴኻ እታ ዋጋ ዝኸፈለትልካ ኣብ መርዓ ከይበጻሕኻ ከለኻ ግበረላ ንዓ። ወዲ ሰብ መበገሲ ኣለዎ። ካብ ኣቦን ካብ ኣደን እዩ ዝብገስ። ወላ ሓንቲ መበገሲ የብሉን። እዚኣ ንደቂ ኤረይ እንድያ። ስምዑ እስከ ክነግረኩም። ኣብ ታክሲ ሲ ቴሌፎን ደዊልኩም፣ "ዓርኩ፣ ከመይ ኣለኻ? ደሓን ዶ?" ዋ፣ ኣታ ጉኑፍ፣ ኣብ ጎቦ ማሴራ ዘለኻ ድዩ መሲልካ? እንዴ፣ ቀስ ኢልኩም ተዛረቡ። እዚኣ ናይ እንዳ ኣቦሓጎኹም ታክሲ ኣይኮነትን። ሓባርያ፣ ተረዲእኩም ኣሎ? ቀስ በሉ። ኣብ ጎንኹም ሰብ ይርበሽ ገለ ምሽ ኣለኩም፣ ናይ ሰብ ኮምፎርትብል ክትነስኡ የብልኩምን። እንዴ፣ ክሳብ ዝሰምረለይ ዝብል ደርፊ ኸኣ ይውልዑልካ። ዋ፣ ኣንታ ይስመረልካ፣ ይስመረልካ ሲ፣ ኣብ ታክሲ ግን ከምኡ ኣይግበርን፣ ነውሪ እዩ። እንዴ፣ እንታይ ኢኹም? ኮንኩም? ደርፊ ክትሰምዕ ደሊኻ ኢርፎን ግበር። ኢርፎን ደይተሃሊካ ስቕ ኢልካ ጸጥ ኢልካ ትኸይድ። ስጋብ ትደልዮ ቦታ ትበጽሕ። ያ ጋይስ ብሰንኩኹም ኣይተጽርፉና። ወቤተሰብ ያ ድምፂ ቀኒስኩም ስምዕያ ትብላ። ስቕለና ሰብ ወረ ናብ ሰብ ደርፊ ኣይትስምዒ። እንታይ ጉዳይ ክግበሪ ኢና ንብል። እስቲ ንቐፅል። ንዓና ኢትዮጵያ ከምዚ ገይራ ኣዲኣቲ ዝሃበትና የለን። ሓቂ ክንዛረብ ተኮይንና ንሕና እኮ ታሪክ ሻዕብያ ኣብ በረኻ ዝገበሮ ሻዕብያ እቲ ቃልሲ ሰውራ ኤርትራ ስለ ጨወዮ፣ ቅዋምን ምርጫን ስለ ዘይገበረ እንተዘይኮይኑ እኮ ኢትዮጵያ ንዓና መሪቓ እወ ትብፃሕኹም ኢላትና። ሓደ ሻዕብያን TPLF እየን ነዚ ናይ ሓይሊ ናይ ኢትዮጵያ ዝነበራ ስዒረንኦ። TPLF ከዓ ዋላ እውን ኤርትራ ኣይንፅላን እንተብል ሓይሊ ይነበራ። እንታይ ክትገብር ትኽእል? እቲ ዝዓበየ ሓይሊ ዝነበረ ኣብቲ ሽዑ ግዜ ብዘይቀልዓለም ናይ ሻዕብያ እዩ። ህወሓት ሓይሊ ነበሮም ማለት ኣይኮነን፣ ኦፍ ኮርስ ነይርዎም። ግን ብናይ ክልቲኣቶም ምትሕግጋዝ ነቲ ስልጣን ፓወር ሒዞሞ፣ እዚ ከዓ ስምምዕ ነይርዎም፣ ሓቢሮም ክቃለሱ ከለዉ ንሳቶም መሰል ዓርሰ ውሳነ ዝብል ነይሩ፣ ኢትዮጵያ መርሕዋ ነይሮም፣ ኤርትራ ከዓ ናይ ነፃነት ስለ ዝነበረ ሪኮግናይዝ ገይሮሞ ማለት እዩ። ሶ ሕጂ መን እዩ ኣብ ዘድላዮም ኖ ክንመርዞ ኢና፣ ኖ ክንበካ ኢና፣ ፈቲኻ ዶ ሂብካና ኢኻ እዩ። ሓደ ክጅምር ከሎ ኤርትራ ትግዛእ እያ ነይራ እምበር ኢትዮጵያ ኣይኮነትን ነይራ። እዚ ክፈልጥዎ ዘለዎም ከምዚ ሕጂ ትግራይ ወይ ከዓ ከምዚ ካልኦት ክልላት ናይ ኢትዮጵያ ከምኡ ኣይኮነትን ነይራ። ብሓይሊ እዩ። ኤርትራ ብጣልያን ብእንግሊዝ ዝተገዝአት፣ ኢትዮጵያ ተገዚኣ ዘይትፈልጥ ሃገር ኢሎም ባዕሎም እውን ዝዛረቡላ እዮም። ኤርትራ ተገዚኣ ትፈልጥ እንተኮይና ማልያ ዘይብለን ሃገራት ቱርኪ እውን ገማግም ባሕሪ ኦፍ ኮርስ ገዚእዋ፣ ግን ቱርኪ እውን ኣለቡ። እንግሊዝ፣ ጣልያን እንድሕር ደኣ ክበሃል ኮይኑ፣ ሃይለ ስላሴ ደርጊ ከዓ ብተባራራይ ሒዞማ ማለት እዩ። ስለዚ ኣካል ኢትዮጵያ ኣይኮነትን ነይራ፣ ብሓይሊ እዮም ቋሪኖማ ነይሮም። እዚ ክንፈልጦ ዝግብኣና። ስለዚ ሕማቕ መራሒ ስለ ዘለና እምበር ከምዚ ክብሉ እዚ ስነ መጎት ኣይኮነን። ሕሉፍ ሓሊፎም እዚ ካብቲ ባሕሪ ቢሎም ሲ ነፃነትካ ሲ ከምዚ ተኮይኑስ ክንከልኣካና ክንሕድገካና። ዋ፣ ባጃኹም ኣይተዛረቡን። ዋ፣ ግርም እኳ ኢልና ነቲ ገዛኻ ሲ ስጋዕ ክንዲዚ ክሕክሙኻ ገለ፣ ሻዕብያ እዩ ናብ ከምዚ ኣውሪድና ዘሎ ክንፈልጦ ዘለና። እንታይ እዩ እዚ ጨጉሪ ሰበይተይ እንዳደረዘ እዚ ዘዕልለኒ ሲ እናይብርሃኒ ድዩ ዝበሃል ብልእላውነትና ብገለ ብገለ ስጋዕ ክንዲዚ የሕሊፍና ንህብ ሰባት ኣይኮናን ንሕና። ዋዕ፣ እንታይ ብኢትዮጵያ ክንቃለስ ስለ ዝበልና ሲ ልእላውነትና መሬትና ሃገርና ሃገር ስለ ዘለና እኳ ኢና ንዛረብ ዘለና። ግን ሻዕብያ ገቢትዎ፣ ሻዕብያ ገቢትዎ ማለት እዩ። ኣብዚ ሕጂ ክንዛረብ ሲ ስክፍታ ክህልወና እውን ኣይግባእን። ምክንያቱ ብዛዕባ ልእላውነትካ እዩ እቲ ዘረባ እቲ ፅሑፍ ዘሎ። You know፣ ኢትዮጵያ ፈትያ ዘይኮነት ንኤርትራ ልእላውነት ሂባታ ተሳዒራ እያ። ብኹናት ተሳዒራ እያ። ወቤተሰብ ያው ከምቲ ትሰምዖ ኣለኹም ሰልጠነ ብደንቢ ገይሩ እዩ ዝኹነኖ ዘሎ። ያው ከምቲ ዝሰማዕኹሞ ሎሚ ቅነ ያው ኣብ ሶሻል ሚድያ ዝተፈላለዩ ሓበሬታታት እዮም እናወፁ ነይሮም። ብኢትዮጵያ መንግስቲ እኳ ኦፊሻል ዝኾነ መግለፂ የኾነ፣ ግን ብዘን ማዕኸናት ሚድያ ዝኾና ግን እየን እናውፅኦ ነይረን እቲ ሓበሬታ። እሱ ድማ እንታይ እዩ ከም እናት ሃገር ወይ ድማ ከም ወላዲት ናይ ሃገር ደክለኩም ቅድሚ ምግንፃላ ዝነበረ ብቲ ዝነበረ ሕጊ ሲ ከመልሶ እየ እቲ ሉዓላውነት እየ ያልነበርኩስ ከምልስ እየ እያ ትብል ዘላና። እዚ ክኾን ድዩ ኣይኾኒ፣ ትኽክል ድዩ እቲ ሓበሬታ ኣይኾነ ኣይተፈለጠ፣ ግን መብዛሕትኦም ኤርትራውያን ድማ እናኾነንዎ እዮም ዘለዉ ማለት እዩ። እስቲ ንቐፅል። ንኤርትራ መዓስ ክትከዲ እሂታይ ነይሩ? ክንደይ ኢኹም ንብረት ኣዱ ንብረት ክትማልእለይ? ኣዱ ኤርትራ መዓስ ክትከዲ ንብረት ክትማልእለይ? ኣዱ ኤርትራ መዓስ ክትከዲ? ክንደይ ሳንጣ ሒዘ ኣነ ካርጎ ደ? ኣነ ናይ ጽዕነት መርከብ ደ? እንታይ ኣይትሓፍሩን ዲኹም? ኣዱ ንእሽተይ መድሃኒት ነይሩ ናይ ማዘረይ ክትማልእ እዮ ብውሽጢ መፂኦም ክትማልእ እዮ ኺ። ኣዱየ መርዓ ገለ ሓስብ ኣሎ ሓወይ ሞ ባድላ ወዲ ባድላ ክትማልእ ኢኺ። ኣዱየ ቁሩብ ካብዚ ኣስቤዛ ኒዶ ወዲ ኒዶ ክሰድድ ደልየስ ክትማልእ ኢኺ። ኣነ እኮ ናይ ካርጎ መርከብ ሒዘ ኣይኮንኩን ዝኸይድ ዘሎ፣ ነብሰይ ሒዘ እየ ዝኸይድ። ህይወተይ እዚኣ ኣዱ ሒዘ ጥራሕ እየ ዝኸይድ እኮ። በቲ ሓደ ወገን ከዓ፣ በቲ ሓደ ወገን ከታይ እስከ ስማዓኒ እሞ፣ ኣነ ግዲ ኢሳያስ ኣፈወርቂ ገለ ብሎ ዝርእሰይ ኣዱ ደ ኣብቲ ምስትያት ከይደ ከዓ ኣዱ ደ ኣድየ ኣወል ስዒድ ደ ኣነ ንኣድየ ኣወል ስዒድ ኣይኮንኩን። ኣወል ስዒድ ደ ዙም ኣቕርባ ኢሳያስ ደ ገለ ይብል። ንዓይስ መንግስቲ ከም መንግስቲ በቃ ከም መንግስቲ ኮ ኣነስ መንግስቲ እየ ምስለን መሓሪ ተመዓረ መንግስቲ እየ ናይ ብሓቂ በቃ ኣዱ እቲ ከምዚ ኸ ከመይ ይመስለኪ? ኣብዚ ፖለቲካዊ ኣቃውማና እቲ ከምዚስ እንታይ ርእይቶ ኣለኪ? ትማሊ እኳ ቅልቅል ኢለ ኣብዛ ቲክቶክ ሸውዓተ ሸሞንተ ወርሒ ጠፊኤ ነይረሲ ትምህርቲ ባይ ዘ ወይ ትምህርቲ ብትምህርቲ እየ ጠፊኤ ኣሕዋት ጠፊእካ ኣዱ ገለ ዝበልኩም ትምህርቲ ይመሃር ስለ ዝነበርኩ እየ ጠፊኤ። ክትሕግዙኒ። ትሕጎሱ ማለት እዩ። እዚ ናይ ሜዲኬሽን ዲፓርትመንት ትምህርቲ ነይሩ ንቅድሚ ሕጂ ናይ ፋርማሲ ዝወስዶ ነበርኩ። እሱ ከዓ ኮምፕሊት ገይረ ሰርቲፊኬት ሒዘ ክትሕጎሱ ማለት እዩ። ስለዚ እቲ ስለ ዝበርትዓኒ ትምህርቲ ኣብኡ ፎከስ ክገብር ኢለ ዓፅየ ነይረ እዚ ሚድያ። ሕጂ ቅልቅል ተበልኩ ሲ፣ እንታይ መስለኪ ኣደ ሓፍተይ፣ እቲ ፖለቲካ ሲ፣ ከመይ ይመስለኪ? ገለ ርእይቶ ገለ ብሉኻ። ኣታ መዓረይ፣ ኣታ መዓረይ፣ ኣነ ዓዛባ ከማኻ በዓልቲ ስደት እየ ብዚ ምሳኹም ኣብዚ ስደት እየ ዝነብር። ከማኻ እየ ኣነ ከማኻ፣ ዋላ ሓንቲ ከማኻ እየ፣ መፍለይ የብለይን። ከመይ ይመስለኪ ፖለቲካዊ ርእይቶ ከመይ ጌርና ነመሓይሾ? ከመይ ትብሊ ኣዱ ሽኮር እስከ ገለ? ሕልና ማለት እንታይ ማለት እዩ? ሰብሲ ሓውካ ከም ሰብ ተረዲእኻ እንተኾነ ዓቕምኻ ትሕግዞ፣ እንተዘይኮነ ንስኻ ትገብሮ ዝያዳ ክተርእዮ የብልካን። እቲ ዝያዳ ናይ በይንኻ ትገብሮ። ኣብ ቅድሙ ጥሙይ እንድሕር በሊዕኻ ሕጂ ዳርጋ ዝሓረድካዮ ኢኻ። ግን ሰለስተ ገዛ ኣለዋኻ፣ ኣብ ሕቡእ ገዛ ኮንካ ጥሙይ ከይረኣየካ እንድሕር ዳርጋ ዝሃብካዮ ኢኻ። ሕጂ እንታይ ይመስለካ? ክረአ ዝግብኦን ክረአ ዘይግብኦን ናይ ምምማይ ክእለት ክህልወካ ኣለዎ። ኣነሲ ኣርባዕተ ቆልዑ ኣለዉኒ፣ ኣነ ሓደ ፈላጽ ዕንጨይቲ እየ፣ ሓደ ጎረቤተይ ድማ ግራንድ ፕላስ ዋን ዘለዎ። ደቀይሲ ኮሚደረ ከም ኣራንሺ ቆጺሮሞ ብስእነት ናይ ኣቦኦም ዝኣክል። ግን ተሓቢኦም ክንዲ ዝኣትዉ እቶም ጥቓይ ዘለዉ ጎረባብተይ 6 ኪሎ ባናና፣ 6 ኪሎ ኣራንሺ እናርኣዩ ዋላ ንወዶም ኣብኡ እናሃቡ ክኣትዉ ከለዉ እንታይ ይብሉና ኣለዉ ንዓና እናተልእኾ ሕርር ደኣ በሉ እምበር ከምዚ ኢና ንነብር ማለት እዩ። እዚ ሕጂ ንገዛእ ርእሱ ማለተይሲ ከምኡ ገይሮም ጊጉያት እዮም ማለት ዘይኮነ ዘይምልላይ እውን ኣሎ እንዲ ብቕንዕና። ገሊኡ ግን ደይ መደይ ኢሉ፣ ደይ መደይ ኢሉ ንሰብ ከሳቒ፣ ስለዚ ኢሰብኣዊ ተግባር ይበሃል። ጻዕርን ልብንሲ እንዳሓደረ በቁል። ንስኻ ክትሰርሕ ከለኻ ኣብ ስራሕሲ ሓላፊ ኣለካ ዶ? እቲ ሓላፊኻ ዝበለካ ትገብር ማለት እዩ። ዝበለካ እንተዘይጌርካ ግን ክትስጎግ ኢኻ ስራሕ። ሕጂ ከይፈተኻ ማለት እዩ፣ ነታ ስራሕ ስለ ትደልያ ዝበለካ ትገብር። ኣኼባ ክኸውን ከሎ ድዩ ወይ ከዓ ሓሳብካ ትቦ፣ ሓሳብካ የኽብሮ፣ ዝጠቅም እንተኾይኑ ይገብሮ፣ ይጠቅም እንተ ደኣ ኮይኑ ከዓ ባዕሉ ይውስኖ ማለት እዩ። ክውሰን እቲ ዝሃብካዮ ሓሳብ ባዕሉ እዩ ዝውስኖ፣ ምኽንያቱ ሓላፊ እዩ። ሓላፍነት ዘይብሉ ስራሕ ከዓ ኩሉ በብናቱ መንገዲ ስለ ዝኸይድ እቲ ስራሕ ትኽክል ክሰርሕ ኣይክእልን እዩ፣ ከምቲ ክሰርሕ ዝግብኦ ማለት እዩ። ኣብ ሓዳር ሓላፊ ክህሉ ኣለዎ ዶ? መራሒ ክህሉ ኣለዎ ዶ? እወ ኣለዎ። መራሒ እንተዘይብሉ ከዓ እቲ ሓዳር ከዓ ይጠፍእ ማለት እዩ። ግን መራሒ ስለ ዘሎ ናይቲ ተመራሒ ሓሳብ ከዓ ድምፂ ወይ ርእይቶ ከኽብርን ክሰርሕን ማለት ከኽብሮን ክሰምዖን ግድነት ይኸውን ማለት እዩ። ኣብ መወዳእታ ግን ሓደ ክውስን ክኽእል ኣለዎ። ኩልኻ ሓለፍቲ እንተኾንካ ግን ኣይሰርሕን እዩ። ጆሜትራ ዝበዝሕዋ ገዛሲ ፍኒስትራ ይርስዑላ። ኣብቲ ስራሕ ከምኡ ትእዘዝ እንተ ደኣ ኮንካሲ ኣብቲ ሓዳር ክትእዘዝ ዘይትኽእለሉ ምኽንያትስ እንታይ እዩ? እቲኣ ስራሕ ከይትገድፋ ትብል ኣለኻ፣ እታ ስራሕኻ ስለ ትቐድም ማለት እዩ። ሓዳርካ ዘይምቕዳም ከ ደኣ? እስኺ ንገዛእ ርእስኺ መጀመርያ እቲ ሽግር ኮይኑ ዘሎ ንዓይ ዝርድኣኒ ነገር ማለት እዩ። በቦታና ኣይንፈልጥን ኣለና። ኣፈጣጥራና ኣይንፈልጥን ኣለና። ንጠፍእ ኣለና። ምኽንያቱ ከም ደቂ ሰባት ክንፍጠር ከለና ካብ መጀመርያ ኲናት ክንገብር ኣይተፈጠርናን። ነንሕድና ክንቀታተል፣ ነንሕድና ክንጸላላእ፣ ነንሕድና ክንባላዕ ኣይተፈጠርናን። ብዛዕባ ሓበሻ ጥራይ ኣይኮንኩን ዝዛረብ ዘለኹ፣ ብዛዕባ ኩሉ ፍጡር እየ ዝዛረብ ዘለኹ። እዚ ብድሕሪኡ ሰብ ዘምጽኦ ነገር እዩ ማለት እዩ። ዓይንኻ ንገዛእ ርእሱ ሲ እዚኣ ጽብቕቲ ጓል እያ፣ እዚ ጽቡቕ ወዲ ኢልካ ክትጥምትሉ ሲ ኣይተዋሃብክን። ንኹሉ ሰብ ብፍቕሪ ብጽቡቕ ነገር ክትጥምትሉ ኢኺ ተዋሂብኪ፣ ኢኻ ተዋሂብካ ማለት እዩ። ሕጂ እንታይ ንምባል እዩ? ኣፈጣጥራና ሰብኣይ ርእሲ ገዛ እዩ፣ መራሒ ገዛ እዩ። እቲ ብተፈጥሮ እየ ዝብለኩም ዘለኹ፣ ብፍላይ ሃይማኖት ዘለኩም ሰብ እንተ ደኣ ኮንኩም ማለት እዩ። ሕጂ ንዓይ ዝርድኣኒ ዘሎ፣ ቅድሚ ሕጂ ትፈልጦ ነይርካ ኩሉ ዶ? ኖ፣ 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 ኖ። ካብ ተመክሮ እዩ። That's why ከኣ ሰዓርን ልብን እንዳሓደረ ይበቁል ዝብል ኣጀማምራ ዝጀመርኩ። እወ ቤተሰብ እያ። በቲ ሓሳብ ትስማምዑ ዲኹም? እስቲ ሓሳብኩም ኣብ ኮሜንት ኣፍልጡና ኢኹም ክብል ደሊ። ኸዚ እውን ሰብስክራይብ ገሩ፣ ላይክ ገሩ። ንቐጽል። ሕጂ እንታይ ክብለኩም ደልየ መሲልኩም፣ ኤርትራውያን ኣብዚ ሶሻል ሚድያ፣ ኩሊት ክንሸይጥ ደሊና ዝብሉ ሰባት ሰሚዐ እሞ፣ ኣነ፣ ኩሊት ክገዝኡ ዝደልዩ ሰባት ረኺበ ኣለኹ እሞ ኣራኽቡና ምስቶም ሰባት መጀመርያ። ኦኬ? ኣነ ከምዚ ሰሚዐ ኣይፈልጥን እየ። መጀመርያ ኣብ ኤርትራ፣ ኩሊተይ ክሸይጥ ወይ ከዓ ኣብ ዝኾነ ይኹን፣ ኢሌጋል ምዃኑ እየ ዝፈልጥ። ከምኡ ዝበሃል ነገር፣ ንዓመታት ከም ዝእስር እየ ዝፈልጥ። ግን፣ ኣንፎርቹኔትሊ ኩሊት ንሸይጥ ዝብሉ ሰባት መፂኦም ስለ ዘለዉ፣ ኩሊት ዝገዝኡ እውን ስለ ዘለዉስ ኣራኽቡና ኢኹም። እቶም ሆይ ሆይ ትብሉ ወይ ከዓ እቶም ንከምዚ ዓይነት ነገራት እተተባብዑን ተንጨብጭቡን ማለት እዩ። ኦኬ? እንታይ ክብለኩም ደልየ? ሓደ ሓውና ኣደይ ኣብ ኤርትራ ስለ ዝተኣሰረት፣ ኣዲኡ ንነዊሕ ዓመታት ሓላፊት ኮይና ብሽማ ገንዘብ፣ ብዙሕ ገንዘብ ብሽማ ኣውፂኦም ኣፈሪሞም ስለ ዝሰረቑዋ፣ እዚኣ ሰበይቲ ኣብ እስር ቤት በልያ፣ ሕጂ ግን ሓሚማ ክትመውት ስለ ዝደለየት፣ ካብ እስር ቤት ክትወፅእ ተኾይና፣ ወዳ ኩሊቱ ሸይጡ ከውፅኣ ስለ ዝደለየ፣ ኩሊት ክገዝእ ዝደሊ ሰብ እንተሎ ብውሽጢ ይርከበኒ ኢላ ጓል ዘለቀሽ ተዛሪባ ብቐዳማይ ማለት እዩ። ሕጂ ኣብ ጎግል ኣለኩም ብዛዕባ እዚ ሂማን ትራፊክ ይበሃል። እንሖ ከርእየኩም እየ። መንገዲ ካብ ኣካላትና ክሸይጥ እየ ወይ ከዓ ክሸይጥ ይደሊ ኣሎ ወይ ከዓ ከምዚ ኢልካ ንክትዛረብ ዓመታት፣ ብዙሕ ዓመታት ከም ዝእስረካ ኣብ ጎግል፣ እዚ ኢንተርናሽናል ሎው እዩ፣ ብሕጊ ዓለም፣ ኣብ ጎግል ኣለኩም። Is it illegal to sell kidney ኢልኩም ጎግል ግበሩ፣ ወይ ከዓ እንታይ መቕፃዕቲ ይመፀካ ኢልኩም ጎግል ግበሩ። ድሓን ባዕልኩም በብቲ ዘለኹም ዓዲ ቋንቋ ኣተርጉምዎ ማለት እዩ። ሕጂ ጓል ዘለቀሽ፣ ኣነ ምዚኣ በላዒት ንፋጥ ብጣዕሚ ስለ ዝንዕቃ ክተፈንፍነኒ መዓት እያ፣ ብዛዕባ ኣብ ምዝራብ ኣይፈቱን እየ። ግን እቲ መልእኽቲ ግን እዚ ሓውና ኩሊቱ ክሸይጥ ስለ ዝደለየ፣ ኩሊት ክገዝእ ዝደሊ ሰብ ተሎ ብውሽጢ ኣራኽቡ፣ ይርከበኒ ኢላ ኣላ። ሰሚዕኩም ዲኹም? ሓደ ግበሩ። ሰሚዕኩም ደስ ዝብለኩም፣ ጨው ስለ ዝጥዕመኩም ደስ ዝብለኩም ሰባት ስለ ዘለኹም፣ እቶም ዝሰማዕኩም ሓደ ግበሩ። ኣነ እንታይ ደልየ ኣለኹ ሎሚ? እቲ ኩሊቱ ክሸይጥ ደልዩ ዘሎ ሓውና ክመጽእ ኣለዎ ብሶሻል ሚድያ። እቲ ኩሊቱ ክሸይጥ ደልዩ ዘሎ ሓውና ኣብዚ ኣለኺ ትሰምዒ እንድሕር ኣለኺ ኮይንኪ ማለት እዩ፣ በላዒት ንፋጣ። እቲ ኩሊቱ ክሸይጥ ደልዩ፣ ኣነ ምሳኺ ክዛረብ ስምዒት ወይ ወልፊ የብለይን። ኣብ ዓለም ካብ ተፈንፍንኒ ፍጥረት ንስኺ ኢኺ። ኣብ ዓለም፣ I swear፣ ከማኺ ገይሩ ዘፈንፍነኒ ከም ገለ እዩ ትገብረኒ። ዋላ ክሪኣ ከለኹ ተምላስ እዩ ዝመፀኒ። I swear God፣ ደቂ ኣንስትዮ ከምኡ ምባል ኣይፈቱን ኣነ። እዚኣ ፍጥረት እዚኣ ግን ብጣዕሚ እያ ተፈንፍነኒ። ብዝኾነ ግን እዚ ሓውና ኣምፂኺ ኣብ ሓፂር ግዜ ኢንተርቪው ክትገብርዮ። ኩሊቱ ክሸይጥ ከም ዝደለየ ገፁ እንዳተራእየ ኣብ ሓፂር ግዜ ኣምፂኺ ከተራኽብና ንደሊ ማለት እዩ። ካልኣይ ነገር፣ እቲኣ ኣብ ኤርትራ ተኣሲራ ኣላ ዝብላ ዘሎ ኣዲኡ፣ ወይ ከዓ እታ ኣብ ኤርትራ ቤት ማእሰርቲ ትሳቐ ኣላ ትበሃል ዘላ ኣዲኡ፣ ኣበየናይ ቤት ማእሰርቲ ተኣሲራ ከም ዘላ፣ ክንደይ ዓመት ተኣሲራ ከም ዝተኣሰረት፣ ክንደይ ገንዘብ ከም ምዃኑ፣ መን ምዃኖም እቶም ዘታለልዋ ከዓኒ ኣብዚ መፂኡ ክዛረበና እንደለና። ክንደይ ካባኻትኩም ኢኹም ነዚ ትደልይዎ? ሓደ ግበሩ። እዚ ኣነ ዝብሎ ዘለኹ ሲ ሓደ ግበሩ። ሕጂ እቲ ሃገር ከዓ ክኸይድ እንዲ ሕጂ ክትርኢ ኢኺ። ኣትየ ካብቲ ሃገር ምስ ተመለስኩ ከዓ እንታይ ከም ትገብሪ ከዓ ክርእየኪ ማለት እዩ። ስለዚ እዛ ተዛሪብክያ ዘለኺ እዚ፣ ኣብዚ እውን ከሲሰ ከራኽበልኪ ክእል ነይረ፣ ግን ኣብዚ ኮንኩ ንዓኺ ስትሂን ናይ ደብለኪ። ኦልሬዲ እቲ ቪድዮኺ ናብቲ ዝምልከቶ ኣካል ስለ ዝበፅሐ ንዓኺ ምምላስን ንዓኺ ከፈምሰኪ ገለ ነቲ ሓደ ክልተ ሰብ ኣብዚ ሙኒተይ መልሱለን፣ መልሱለን ገለ ገለ ዝበልኩም ኣነ ክምልስ ኣይደልን። ምኽንያቱ ኣብዚ ህዝባዊ ግንባር ካብ መርፍእ ስጋብ መድፍዕ ኮፍ ኢላ ስለ ትርእየና፣ እንታይ ከም ተዛረብኩ ስለ ትፈልጥ፣ ኖ ፕሮብሌም። እቶም ብኣይ ትስከፉ ኸ ኣነ ኣብ ከምዚ ዓይነት ሲናዶ ሚናዶ ገለመለ ናተይ ስራሕ ኣይኮነን። ምናልባት እስኺ ከምቲ ሰራቒት ነበርኪ፣ ተደናግርዮ ነበርኪ፣ ኣደናጊርኪ እንድሕር ኣብቲ ናይ ሲና ገለ ኢድ እንድሕር ኣለኪ ንግዜ ንግደፎ ማለት እዩ። ስለዚ መልሲ ቅርብላ ነዚኣ። መዓስ ኣበይ ቦታ ክትሕተትላ ኢኺ? ክትሕተትላ ከለኺ ከዓ ኣነ ኮፍ ኢለ ኣለኹ። በዚ ክልተ ጀጋኑ ኣነ ማእኸሎም ኮፍ ኢለ ተደፊእኺ ኣብ ብርከይ መሲልኒ፣ መሲልኒ፣ ቁረፅላ እዚኣ፣ መሲልኒ፣ መሲልኒ ኢልኪ ኣብ ብርከይ ተደፊእኺ ከም ወዲ ኸዛ ከስግደኪ እየ፣ ንኩልኽን ከስግደክን እየ ኣነ። ንኩልኽን ከስግደክን እየ። ብፍላይ ዓዲ በፂሐ ምስ መፀኹ ኣነ ማዕበል ኣይኮንኩን። ኣነ ማዕበል ኣይኮንኩን። ማዕበል ኣብ ሰንከፍ ስለ ዝፀንሐ ገለመለ ደፊእኹሞ ክትኮኑ ትኽእሉ ኢኹም። ንዓይ ዝደፍኣኒ ግን ወላ ሓደ የለን። ንዓይ ዝደፍኣኒ ብፀጋም ይኹን ብየማን ይኹን ካብ ሃገራውነተይ ከውፅኣኒ ዝኽእል የለን ኢለ ክንደይ ግዜ ደኺመ። ኣይርዳእክን፣ ኣይርዳእክን፣ ኣይርዳእክን። መራሒትክን እየ ኣነ በቃ፣ መራሒትክን እየ። ብዓዲ ሃፍታም፣ ብሚድያ ሃፍታም፣ ብኩሉ ሃፍታም እየ ኣነ። ንዓይ ከጥቅዓኒ ዝኽእል ሰብ የለን። ቀደም ምናልባት ፈቲንኩም ኢኹም፣ ቃ ዘይፈተንኩም ከመስለኩም ፈቲንኩም ኢኹም። ነቲ ዝፈተንኩሞ ከዓ ዓጠም ኣቢለ፣ ሓቅነተይ ብመንግስቲ ኤርትራ ኣመስኪረ፣ ፅሪትን ፅፍፍትን ኮይነ ዝወፀኹ ካብ ኤርትራ ምዃነ ትርስዕዎ ኩላትኩም። ደሓር ከዓ ኣብ ሜዳ ዝነጥፍ ኣሻዲንክን እንዲየ ከትከ ናተይ ሓይሊ ድዩ ክብርትዕ ወላ ናትክን ሓይሊ ንግዜ ንግደፎ። ኣብዚ ሕጂ በጣዕጣዕ ክብል ኣይደልን እየ። ሓንቲ ግን ንትምህርቲ ክትኮነክን ኣብዚ ኮፍ ኢሎም ካብ መርፍእ ስጋብ መድፍዕ ዝከታተሉና ሰባት ከም ዘለዉ ኣብ ግምት እትዎም ማለት እዩ። ስለዚ እዚ ወዲ እውን ሕጂ እውን ኩሊቶ ክሸይጥ እዩ፣ ኩሊቶ ክሸይጥ እዩ። ምክንያቱ ኣዲኡ ገበን ከም ዝገበረት ይፈልጥ እዩ። ኣዲኡ ብግርህነታ ገበን ከም ዝገበረት ትፈልጥ እዩ። ሃገራዊ እዩ። ብሌጋል ይወፂ ካብ ዓዱ መንግስቲ ፈልጦ እዩ። ኣዲኣ ነዲኡ መንግስቲ ፈልጣ፣ ንዑ መንግስቲ ፈልጦ። ብሌጋል ካብቲ ዓዲ ወፂ ኣብቲ ዘለዎ ዓዲ ዘሎ እዩ። ብሌጋል ካ ናብ ሃገሩ ከም ድሌቱ ኣታውን ወፃእን ስለ ዝኾነ መን ምዃኑ ከይፈለጥኪ ከምዚ ጋህተፍተፍ ምባልኪ ባዕልኺ እንዲኺ ኣብ ሰሊም ኣቲኺ እቲ ዕውርቲ ተካል ዓይና ሰናን ተካል ትርኢታ። ቤተይ ክልተ ደቀይ፣ ክልተ ኣወዳት ሓንቲ ጓል። በቃ ኸላስ ተስፋ ምስ ሰኣኑ ምስ ሓደ ወታደር ልኢኸሎም ኪዱ በሎም። በቃ ኪዱ፣ ኣነ ከም ዘይወፅእ ኸላስ ቀቢፀ እየ። ተበጊሶም ንሊብያ 2013 ወርሒ 10 ዕለት 3 ኣብ ባሕሪ ጥሒሶም ማለት እዩ ናይቶም። ኦኬ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ዝቕፅል ብልገራርሙና ሓደሽቲ ትኩሳት ቪድዮ ሒዘ ክምለስ እየ። ሰብስክራይብ እና ላይክ ብምግባር ናቲ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።